ድግም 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 ወይ ነዚ ታሪኽ ድግም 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 ድግም። ናብ መሸጣ ኣይኮናን፣ ኣብ ሓራጅ ኣይንወርድን። ናዚ ሃገር እዝን ህዝቢ እዝን ኣብ ሓራጅ ዝወርድ ህዝቢ ኣይኮነን። መሬትና ሸጥና፣ መሬትና ከፊትና ንዝኾነ መዳኸሪ መሬትና ክንህብ ኣይንኽእልን። ሓይሊ እናተሰምዖ ዝኸደ ዓሻ ምስ ከውሒ ተራጺሙ እንታይ ይገብር? ንሕና ድግሳት ምስታፍ ኣይኮነን እቲ ዋና ነገር። ዋና ነገር እንታይ እንታይ ክግበር ይከኣል ንፈልጥ ክንክእል ኣለና። እዚ ሕጂ ዘሎ ሕንፍሽፍሽ ከኣ ዶሮና ነቲ ኣድማስ ከይርኢ ከልኪሉኒ ክኸውን ይኽእል፣ ግን እቲ ዶሮና ምስ ሓለፈ እቲ ኣድማስ ከኣ ኣብ ቅድመይ ኣሎ። ዞባዊ ፖሊሲና ምርግጋእ ዘለዎ ከባቢ ክንፈጥር ኣለና። ካልእ ኣማራጺ የለን። ብጀክኡ ካልእ ኣማራጺ ክህልወና ይኽእል ናብ ወጻኢ ፖሊሲና። እዚ ከባቢ እዚ እንተዘይረጊኡ፣ ትማል ከምኡ ኢልና ሓሲብና ዘይኮነ፣ ሎሚ ከምኡ ኢልና ክንሓስብ ኢና፣ ጽባሕ እውን ከምኡ ኢልና ክንሓስብ ኢና። ምኽንያቱ ካብኡ ወጺኻ ክትሓስብ ኣይትኽእልን፣ ካብቲ ጎደቦ ክትወጽእ ኣይትኽእልን ኢኻ። እቲ ጎደቦ እንተዘይረጊኡ፣ እቲ ጎደቦ ኣብ ንሓድሕዱ ዘሎ ዝምድናታት ናይ ምክብባር፣ ናይ ምትሕግጋዝ እንተዘይሓይሉ፣ ንበይንኻ ጥራይ ክትገብሮ እትኽእል ነገር ድሩት እዩ ዝኸውን። ናይ ወጻኢ ፖሊሲና ኣብ ኣዝዮም ንጹራት መረዳእታታት ዝተመርኮሰ እዩ። ብዛዕባ ክንገብሮ እንኽእል ወይ ክንገብሮ ዘለና ጽምዶ ወይ ኤንጌጅመንት ብኸመይ መንገዲ የድልየና ድዩ ኣየድልየናን፣ ሓደ ካብቲ ቀጻሊ ነው። ኣብ መሸጣ ኣይኮናን፣ ኣብ ሓራጅ ኣይንወርድን። ናዚ ሃገር እዝን ህዝቢ እዝን ኣብ ሓራጅ ዝወርድ ህዝቢ ኣይኮነን። በዚ ሓደ በቲ ሓደ መጸ፣ ሓደ ዘራይ ኣምጸ፣ እቲ ሓደ ዘራይ ኣምጸ ወይ እቲ ሓደ ክገዝእ ደለየ፣ ወላ እቲ ምትፍናን ንገዛእ ርእሱ ብዞባ ደረጃ ዘሎ መን ምስ መን እዩ? ኣየናይ ሃገር፣ ኣየናይ መንግስቲ፣ ኣየኖት መንግስታት እየን በዚ ሓደ ቀጽሪ ዘለዋ፣ ኣብቲ ካልእ ቀጽሪ መን ዘሎ? ካብኡ ንላዕሊ ኢና ማለት፣ ድሕሪ እዚ ኩሉ ገድሊ፣ ድሕሪ እዚ ኩሉ ክስታይ ሓሊፍና ኣብዚ ሕጂ ዘለናዮ መጺና፣ ዕላማና ንቕድሚት ኣነጺርና እናሰራሕና ከለና፣ ትርጉም ዘይብሉ ናይ ቀጽርታት ምትፍናን ኣብ ዞባ ክፍጠር ከሎ፣ ምስ መን ኢኻ? ምስቲኦም ዲኻ ምስዚኦም እንድሕር ኢሎም፣ ኣይምልከተንን እዩ ክልቲኡ ንዓይ። እቲ ዘድልየኒ ናይዚ ጎደቦ እዚ ህድኣትን ናቱ ብልጽግና ምትሕግጋዝ ስለ ዝኾነ፣ እዚ ሕጂ ዘሎ ሕንፍሽፍሽ ከኣ ዶሮና ነቲ ኣድማስ ከይርኢ ከልኪሉኒ ክኸውን ይኽእል፣ ግን እቲ ዶሮና ምስ ሓለፈ እቲ ኣድማስ ከኣ ኣብ ቅድመይ ኣሎ ኢልና ንሰርሕ፣ ቀስ ኢልና ሃዲእና ማለት። ጎደቦና ድላይ ይኹን ሓዊ እተዎ ዕልቕልቕ ይኹን ንሕና ኣይግድሸናን እዩ፣ ጥራይ ንሕና እንቋዕ ሰላምን ርግኣትን ሃለወና ኢልና ንበይንና ክንነብር ኢልና እውን ክንሓስብ ኣይንኽእልን። ነቲ ስርዓት ምስ ቀየርካዮስ፣ ነቲ ናይ ኤርትራ ሓይሊ ኣብ ቀርኒ ኣፍሪቃ ንምፍላጥ፣ ንምኽባር ቁሩብ ሓይሊ ክንውስኸሉ ዲና ወይስ we gonna go back? ንሕና ሓደ ንእሽቶ ህዝቢ ኢና። ንእሽቶ ህዝቢ ጥራይ ዘይኮነ፣ ሕልምን ስስዐን የብልናን። ሓይሊ እናተሰምዖ ዝኸደ ዓሻ ምስ ከውሒ ተራጺሙ እንታይ ይገብር? ሓይሊ ክህልወካ ከሎ መሰልካ ንምኽባርን ንምሕላውን ጥራይ እምበር፣ ኪንኡ ክትሰግር እንድሕር ፈቲንካ፣ ኣብ ዘይመዋድቖኻ ስለ እትወድቕ፣ እቲ ዓቕምና ክሳብ እቲ መሰልና ዝሕለወልና ደረጃ ከም ዝኸይድ ምፍላጥ ጽቡቕ መስለኒ እሞ፣ ከምኡ እዩ ኣረኣእያና ናብ ቀርኒ ኣፍሪቃ ከነስፋሕፍሕ። ርግኣት ደሊ መን ደሊ ርግኣት? ሰላም መን ደሊ? መን ሰርሓሉ? እንድሕር ኢልካ ዛሪብካ ንሕና መን ክቕድመና ኣብኡ? ካብ ካልኦት ንበልጽ ኢና ኣይንብልን፣ ንዓና ዝያዳ ኣገድሰና። ስለዚ ነቲ ናይ ጎደቦ ርግኣት ንብሎ ክንሰርሓሉ፣ ናይ ጽባሕ ናይ ድሕሪ ጽባሕ ኣጀንዳ ኣይኮነን። ከመይ ጌርካ ትሰርሓሉ ግን ድሕሪ እዚ ኩሉ ውህሉል ተመክሮ፣ እዚ ሕጂ ኣርባዕተ ክፋላት ዘለዎ ጎደቦ እዩ ንብሎ ዘለና፣ ብኸመይ ክሰርሕ ይኽእል? እንታይ እዮም እቶም ቢልዲንግ ብሎክስ ወይ ሃነጽቲ ብሎክስ ናብኡ ከምጽኡና ዝኽእሉ? ናይ ሓባር መረዳእታ ከይበጻሕካ ጽቡቕ ድልየትካ ጥራይ መወዳእታ ክኸውን ኣይኽእልን እዩ። ቀይሕ ባሕሪ ከም ኣብነት፣ ቀይሕ ባሕሪ፣ ቀይሕ ባሕሪ ዝበሃል መጺኡ። ኣብ ቀይሕ ባሕሪ ዝበሃል ባይታ ወይ ኣልያ ከተምጽእ እንታይ እዩ? ንሕና ዓቕምና እንተዘየወሃሂድናዮ፣ ብናይ ካልኦት ሓይልታት መተካእታ ቀይሕ ባሕሪ ከነርግኦ ኣይንኽእልን ኢና። መሬትና ሸጥና፣ መሬትና ከፊትና ንዝኾነ መዳኸሪ መሬትና ክንህብ ኣይንኽእልን። ሕጂ እቲ ናይ ቀይሕ ባሕሪ ከም ኣብነት ተወሲድናዮ፣ ወጻኢ ካብኡ ናይ ቀርኒ ኣፍሪቃ ኢልና እንተተዛረብና፣ ናይ ናይል ቤዚን ኢልና እንድሕር ተዛሪብና፣ ናይ ኸሊጅ ኢልና እንድሕር ተዛሪብና፣ እተን መትከላት ዝቀያየር ኣይኮነን። ንሳተን ኮይነን እተን መትከላት ዕላማን ሸቶን ተነጺሩ፣ ንዕኡ ዘገልግል ስትራተጂ ተቐይሱ፣ ንዕኡ ዝርዝር ውጥናት ትግባረ ወጺኡ፣ ድሕሪኡ ኣልያ ወይ ድማ ሜካኒዝም ይፍጠር። ነዚ ኸኣ ብሞያውያን ክጽናዕ ዘለዎ ጉዳይ እዩ። ኣርእስቲ በርእስቲ ኩለን ሃገራት ዝሳተፋ ኣብ ሓደ ክመጻ ክኽእላ ምእንቲ፣ እቲ ጎደቦ ንብሎ ይኹን እቲ ኣብ ውሽጢ ጎደቦ ዘሎ ኣካላት ኣቀዋውምኡን ኣሰራርሕኡን ንጹር፣ ትራንስፓረንት ብዝኾነ፣ ሸፋፍ ብዝኾነ መንገዲ ኣብ ባይታ ኣቐሚጥና ኢና ክንሰርሓሉ ንኽእል። ካባና ዝሓሸ ሓሳባት እንድሕር ኣሎ ኮይኑ ካብቲ ነቕርቦ ዘለና፣ ኣእዛንና ከፊትና ክንሰምዕ ቅሩባት ኢና። ንሕና ኪኖ PR ክንከይድ ክንክእል ኣለና፣ ኪኖ ህዝባዊ ርክባት ክንከይድ ክንክእል ኣለና። ካብኡ ናብኡ ቀይሕ ባሕሪ ብዓቢኡ ክንሪኦ ዘይኮነ፣ ደቡባዊ ክፋል ቀይሕ ባሕርን ባበል መንደብን ኣብ ገለ ገለ መረዳእታታት ንኣብነት ሶማል እቱው ኣይነበረን። ቀጻሊ ኢና ክንደፍኣሉ ጸኒሕና። ባበል መንደብ ኢልካ ንበይኑ ክትዛረብ ኣይትኽእልን ኢኻ፣ ወሽመጥ ዓደን ኣሎ። ወሽመጥ ዓደን ንበይኑ ክትሪኦ ኣይትኽእልን ኢኻ፣ ምኽንያቱ ሶማልያ 3300 ኪሎ ሜተር ገማግም ኣለዎ። ካብኡ ኣርሒቕካ ክትሪኦ ትኽእል ዲኻ ገማግም ናይ ሶማልያ? ኣብ ሶማልያ ዘሎ ርግኣትን ናይ ባበል መንደብ ኩነታትን ወሽመጥ ዓደን ብኸመይ ይጸልዎ? ንደቡባዊ ቀይሕ ባሕሪ ከመይ ገይሩ ይጸልዎ? ነዚ ንጹር ስእሊ ዝህብ ኩነታት ክንፈጥረሉ ክንክእል ኣለና። ዕላቓት ዓማ ኣይኮነን። ሓፈሻዊ ዘረባታት ተዛሪብካ ትኸደሉ ድምቀት ትረኽበሉ ጉዳይ ኣይኮነን። ብጭቡጥ ናብኡ ክንበጽሕ እንድሕር ኮይና፣ ኣብዚ ከባቢ ዘሎ ዕልቕልቕ፣ ኣብዚ ከባቢ ዘሎ ሽበራ፣ ኣብዚ ከባቢ ዝግበር ዘሎ ዕንወት፣ ድላይካ ኣራግጽ እዩ። ስታምፒድ እያ ዝብሎ። ኣብዚ ከባቢ ዘሎ ብሽም ባበል መንደብ ዘይዛረብ የለን። ካብ ኣሽሓት ኪሎ ሜትራት መጺኡ ባበል መንደብ ርግኣት ከምጽእ የብለን። በየናይ መንገዲ? ክንደይ ሃገራት ኣለዋ? ተገዳስነት ኣለና ብዛዕባ ከባቢ ዝዛረባ ብዙሕ ዘረባታት እዩ። ግደፉ ንሓንሳእ ንሕና ዕዮ ገዛና ክንገብር ምእንቲ፣ ቅድም ባዕልና ክንገብሮ እንኽእል ክንገብር ክንክእል ኣለና። እዚ ገማግም እዚ ናይ ዓደን ወሽመጥ ብወገን የመን፣ ብወገን ሶማልያ፣ ብወገን ጅቡቲ፣ ብወገን ኤርትራ፣ ብወገን ስዑድያ፣ ብወገን ሱዳን ሓደ መረዳእታ ክህልዎ ኣለዎ። ናይ ቀይሕ ባሕሪ ብምሉእ ኢልና ክንዛረብ ኣይንኽእልን ኢና። ድሕሪኡ ምናልባት ከነጋፋፍሖ ንኽእል ንኸውን። ሕጂ ግን እንታይ እዮም እቶም ስግኣታት፣ ሙሃድዳት ዝበሃሉ፣ ትሬትስ፣ ነቲ ናይ ዞባ ወይ ናይቲ ከባቢ ቀይሕ ባሕሪ ርግኣት ዝዘርጉ፣ ቁጠባዊ ምውህሃድ ዘዳኽሙ፣ ዘየድሊ ካብ ሕጊ ወጻኢ ዝኸይድ ሽበራዊ ስራሓት ዝካየደሉ እንታይ እዩ? ሓደ፣ ክልተ፣ ሰለስተ። ነዚ ርግኣት ናይዚ ከባቢ ዝዘርጉ እዚኦም፣ እዚኦም፣ እዚኦም እዮም ሙሃድዳት ወይ ድማ ትሬት ዝበሃሉ። ንዓቶም ብዝርዝር እውን ዓቕሞም እንታይ እዩ፣ እንታይ እቲ ክፈጥርዎ ዝኽእሉ ስግኣት ኣጽኒዕና ክንፈልጦ ክንክእል ኣለና። ነዚ ስግኣታት እዚ ከነወግዶ እንድሕር ኮይንና ኸኣ እንታይ ይመስል እቲ ባይታ፣ እንታይ ከ ዓቕሚ ኣለና ንሕና ንዓቶም ክንገትኦም ወይ ከኣ ክንቆጻጸሮም። ጠባናጁ፣ መድፍዕ፣ ድሮናት፣ ገንዘብ፣ ብልክዕ እንታይ ዘድልየካ ነዚ ስግኣት እዚ ክትኣልዮ ምእንቲ። ሓደ፣ ክልተ፣ ሰለስተ ኢልካ እዞም ስግኣታት እዚኦም እንድሕር ፈሊጥካዮም፣ ዳያግኖዝ ጌርካ ተንቲንካ እንድሕር ርኢኻዮም፣ ንዓኣቶም መምከኒ ዝኸውን ወይ ንዓታቶም መርሓቒ ዝኸውን እንታይ ስጉምትታት ክውሰድ ይከኣል? ሓደ፣ ክልተ፣ ሰለስተ ኢልካ ድሕሪኡ እንታይ ዓቕሚ ኣለና? ጸጋታትና ከመይ ጌርና ነጓሳ? ድግም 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 ወይ ነዚ ታሪኽ ድግም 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 ሄይ ነዚ ዓወት ድግም።